ሕጂ 6:30 ኮይኑ ኣሎ። ምሉእ ትሕዝቶ ዜና ኣቕርበልኩም። ኤርትራ ኣብ ኒጀር ኣብ ዝቃናዕ ዘሎ ፍሉይ ዋዕላ ኣፍሪቃ ትሳተፍ ኣላ። ኣብ ዓሰብ ኣእምራውን ምዕባላውን ስንክልና ንዘለዎም ቆልዑ ናይ ዓረብያ ሓገዝ ተገይሩ። መሰጋገሪ ወተሃደራዊ ባይቶ ሱዳንን ልፍንቲ ተቓወምቲ ሓይልታትን ንዝተፈጥረ ኩነታት ብሰላም ንምፍታሕ ተሰማሚዖም። ኢራን መጠን ፍርያት ዩራንየም እትውስኸሉ እዋን ከም ዝኣኸለ ኣፍሊጣ። ዝርዝራቱ ይቕጽል። ፍሉይ ዋዕላ ሕብረት ኣፍሪቃ ካብ 4 ክሳብ 8 ሓምለ ኣብ ኒያሚ ኒጀር ይካየድ ኣሎ። ኣብዚ ዋዕላ ብቀዋሚ ወኪል ሃገረ ኤርትራ ኣብ ሕብረት ኣፍሪቃን ቁጠባዊ ኮሚሽን ኣፍሪቃን ኣምባሳደር ኣርኣያ ደስታ ዝተመርሐ ልኡኽ ኤርትራ ይሳተፍ ኣሎ። እቲ ዋዕላ ብሓፈሻ ካብ 4 ክሳብ 5 ሓምለ ዝተኻየደ መበል 35 ስሩዕ ኣኼባ ፈጻሚ ቤት ምኽሪ ሚኒስተራት ጉዳያት ወጻኢ ኣፍሪቃ፣ ትማሊ ሰንበት 7 ሓምለ ዝተኻየደ መበል 12 ፍሉይ ዋዕላ መራሕቲ ሃገራት ኣፍሪቃ፣ ከምኡውን ሎሚ ሶኒ 8 ሓምለ ዝካየድ ዋዕላ ምውህሃድ ሕብረት ኣፍሪቃን ዞባውያን ውድባትን የጠቓልል። ኣብቲ ካብ 4 ክሳብ 5 ሓምለ ኣብ ዝተኻየደ ዋዕላ ፈጻሚ ቤት ምኽሪ ሚኒስተራት ጉዳያት ወጻኢ፣ ብፍላይ ነቲ ኣብ መጀመርታ 2020 ዝካየድ ስሩዕ ዋዕላ መራሕቲ ሃገራት ሕብረት ኣፍሪቃ ዝቐርብ፣ ከም ኣካል ሓፈሻዊ ተሃድሶ ናይቲ ሕብረት ኣብ ዝተኣመመ ሓድሽ ቅርጺ ኣብ ምርድዳእ ተበጺሑ። ብዘይካዚ ንመስርሕ ትግባረ ነጻ ዕዳጋ ኣህጉር ኣፍሪቃ ዝከታተል ምምሕዳራዊ ቤት ጽሕፈት ኣብ ጋና ክእንገድ ተወሲኑ። መበል 12 ፍሉይ ዋዕላ መራሕቲ ሃገራት ኣፍሪቃ ትማሊ ኣብ ሰዓታት ድሕሪ ቀትሪ ተኸፊቱ። ጨንፈር ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ ኣእምሮኣውን ምዕባላውን ስንክልና ንዘለዎም ቆልዑ ኣብ ምንቅስቓስ ዝሕግዞም ዓረብያ ብሓገዝ ዓዲሉ። ኣብቲ እዋን ኣካያዲ ስራሕ ማሕበር ኣእምሮኣውን ምዕባላውን ስንክልና ኣብቲ ዞባ ወይዘሮ ተመስገን ሃይለ፣ ማሕበር ምስ መሻርኽቱ ተዋሂዱ ብጻዕሪ ብዘካይዶ ጻዕሪ ኣፍልጦ ሕብረተሰብ እናበረኸ ይመጽእ ከም ዘሎ ብምጥቃስ፣ እዚ ብሚኒስትሪ ጥዕና ዝተኻየደ ደገፍ ኣብ ምዕባለቶም ስንኩላን ንምትብባዕ ወለድን ዓቢ ተራ ከም ዘለዎ ገሊጻ። ወለድቶም ሓገዝ ዝተገብረሎም ቆልዑ ብግደኦም፣ ቅድሚ ሕጂ ብሰንኪ ትሑት ንቕሓት ደቆም ኣብ ገዛ ተዓጽዮም ይውዕሉ ከም ዝነበሩ፣ ኣብዚ እዋን እዚ ግን ምስ ሕብረተሰብ ክሕወሱን ኣብ መኣዲ ትምህርቲ ክሳተፉን ከም ዝጀመሩ ብምሕባር፣ ስለቲ በብእዋኑ ዝግበረሎም ሓገዛት ኣመስጊኖም። ኣብ ንኡስ ዞባ ሓጋዝ ናይ ተጠቃምነት መዓልቱ ዝሓለፈ ሃለኽቲ ነገራት ንምቁጽጻር ኣብ ትካላት ብዝካየድ ቀጻሊ ተፍትሽ፣ ካብ 2018 ክሳብ መፋርቕ 2019 ዝተኣከበ ንብረት ተቓጺሉ። እቲ ሃለኽቲ ዘይቲ ጸባ፣ ብሽኮቲ፣ ሳሙና፣ ሳልሳ፣ ቆጽሊ ሻሂ፣ መመላኽዒ ፌስታልን ካልእን ከም ዘጠቓልል ወኪል ኤሪና ሓቢሩ። ሓላፊ ምቁጽጻር ሕግን ስነ ስርዓትን ንኡስ ዞባ ሓጋዝ ኣቶ ዜናዊ እስጢፋኖስ ንኤሪና ኣብ ዝሃቦ ሓበሬታ፣ ኣብቲ መስርሕ ንዝተራእየ ውሁድ ጻዕሪ ድሕሪ ምምጓስ፣ ህዝቢ ክዕድግ እንከሎ ክጥንቀቕ፣ መዓልቱ ዝሓለፈ ምስ ዝርኢ ድማ ተቐላጢፉ ክሕብር ኣተሓሳሲቡ። ኣባል ኣሃዱ ከባብያዊ ጥዕና ወይዘሮ ፌቨን በለጸ ብወገና፣ ግዜኡ ዝሓለፈ ሃለኽቲ ከቢድ ጥዕናዊ ሳዕቤን ስለ ዘኸትል፣ ህዝቢ ንቕሓቱ ብምብራኽ ምትሕብባሩ ከዛይድ ምዒዳ። ኣብ ምምሕዳር ዞባ ዓንሰባ ዋና ዳይሬክተር ክፍሊ ሕርሻን መሬትን ኮይኑ ከገልግል ዝጸንሐ ኣቶ ባህታ ቴድሮስ ብሃንደበታዊ ሕማም ትማሊ 7 ሓምለ ኣብ መበል 67 ዓመት ዕድሚኡ ዓሪፉ። ቅድሚ ናጽነት ን18 ዓመታት ብዝተፈላለየ ሞያታት ሕርሻ ከም ሰራሕተኛን መራሒ ስራሕን ዝነጠፈ ኣቶ ባህታ ቴድሮስ፣ ድሕሪ ናጽነት ካብ 1991 ክሳብ 2000 ሓላፊ ጨንፈር ሃብቲ መሬት ዞባ ጋሽ ባርካ፣ ካብ 2000 ክሳብ 2002 ሓላፊ ጨንፈር ሚኒስትሪ ሕርሻ ዞባ ደቡብ፣ ካብ 2013 ክሳብ 2017 ዋና ዳይሬክተር ክፍሊ ሕርሻን መሬትን ዞባ ጋሽ ባርካ፣ ካብ ወርሒ ጥሪ 2018 ክሳብ ዕለት ዕረፍቱ ድማ ኣብ ምምሕዳር ዞባ ዓንሰባ ዋና ዳይሬክተር ክፍሊ ሕርሻን መሬትን ኮይኑ ከገልግል ዝጸንሐ እዩ። ኣቶ ባህታ ቴድሮስ በዓል ሓዳርን ኣቦ ሓሙሽተ ውሉዳትን እዩ። ስነ ስርዓት ቀብሩ ድማ ሎሚ ሶኒ 8 ሓምለ ልክዕ ፍርቂ መዓልቲ ኣብ መካነ መቓብር ጸጸራት ኣስመራ ክፍጸም እዩ። ምምሕዳር ዞባ ዓንሰባ ብዕረፍቲ ገዲም ኣባሉ ኣቶ ባህታ ቴድሮስ ዝተሰምዖ መሪር ሓዘን እናገለጸ ንስድራ ቤቱን መሳርሕቱን ጽንዓት ይምነ። መሰጋገሪ ወተሃደራዊ ባይቶ ሱዳንን ልፍንቲ ተቓወምቲ ሓይልታትን ተፈጢሩ ዝጸንሐ ኩነታት ብሰላም ንምፍታሕ ኣብ ጉዳይን መሰጋገሪ እዋን ዘገልግል መቕርሐ ስልጣንን ምቋም ሉዓላዊ ባይቶን ኣብ መበገስን ኣፈናውን ስምምዕ በጺሖም። ክልቲኣቶም ወገናት ኣብ ከተማ ካርቱም ኣብ ዘካየድዎ ናይ ክልተ መዓልታት ዘተ፣ ነቲ ንኣዋርሕ ዝቐጸለ ኩነታት ንምህዳእ ክሳብ ምርጫ ዝካየድ ኣብ መንጎኦም ምርድዳእ ዝተገብረሉ መቕርሐ ስልጣን ክህሉ እዮም ተሰማሚዖም። ብመሰረት'ቲ ብ5 ሓምለ ዝተበጽሐ ውዕል፣ ክልቲኣቶም ወገናት መሪሕነቱ ብእብረ ዝበራረይሉ ሉዓላዊ ባይቶ ክቐውም ክሰማምዑ እንከለዉ፣ ወተሃደራዊ ባይቶ ን21 ኣዋርሕ፣ ድሕሪኡ ድማ ልፍንቲ ተቓወምቲ ሓይልታት ን18 ኣዋርሕ ነቲ ሉዓላዊ ባይቶ ክመርሕዎ እዮም። ምክትል ኣቦ ወንበር መሰጋገሪ ወተሃደራዊ ባይቶ ሱዳን ሌተና ጀነራል መሓመድ ሓምዳን ዳግሎ ኣብ ዝሃቦ መግለጺ፣ ነቲ ስምምዕ ኣጠቓላልን ጸንባርን ክብል ገሊጽዎ ኣሎ። መንግስቲ ኤርትራ ተኣፋፍነት መሰጋገሪ መድረኽን ክብደት ኣብ ሱዳን ተኸሲቱ ዝጸንሐ ፖለቲካውን ድሕነታውን ቁጠባውን ባዶሽ ኣብ ግምት ብምእታው፣ ህዝቢ ሱዳን ነቲ ፈተነ ሰጊሩ ናብ መሬት ኣማን ክበጽሕ በቲ ሓደ፣ መሰጋገሪ ወተሃደራዊ ባይቶ ሓላፍነቱን ግዴታኡን ንምልዓል ድማ በቲ ካልእ ንዝገብርዎ ዘለዉ ጻዕሪ ክድግፍን ንግዳማዊ ምትእትታው ክቃወምን ጸኒሑ ኣሎ። ካብዚ ብምብጋስ ድማ ኣፍሪቃዊ ሕብረት ነቲ ኩነታት ኣጽኒዑ ብእወንታ ክንዲ ዝዋሳእ፣ ገና እቲ ክስተት ኣብ መፈለምትኡ እንከሎ ዝወሰዶ ህዉኽ ስጉምቲ ሓላላኺ ይኸውን ከም ዘሎ ብምጥቃስ፣ እቲ ጉዳይ ካብ ቁጽጽር ወጻኢ ከይከደ እንከሎ፣ ነቲ ኣባልነት ሱዳን ንምድስካል ወሲድዎ ዘሎ ውሳኔ ከልዕሎ፣ ህዝቢ ሱዳን ባዕሉ ብባዕሉ ጸገማቱ ብምርድዳእ ክፈትሕ ጥራይ ከም ዝግባእ ክእውጅ፣ ከምኡውን ኣብ ሉዓላዊ ጉዳያት ሱዳን ኣህጉራዊ ሕጊ ዝግህስ ምትእትታዋት ደው ክብል ዝጽውዕ መልእኽቲ፣ ብምኽንያት ናይቲ ኣብ ኒጀር ዝቃናዕ ዘሎ ዋዕላ ሕብረት ኣፍሪቃ ናብ እዋናዊ ኣቦ ወንበርቲ ሕብረትን ካልኦት ዝምልከቶም መራሕትን ልኢኹ ነይሩ። ኢራን መጠን ፍርያት ዩራንየም ንምንካይ ኣብ 2015 ምስ ሓያላን ሃገራት ዝኣተወቶ ውዕል ብኸፊል እተፍርሰሉ እዋን ከም ዝኣኸለ ብወግዒ ኣፍሊጣ። እታ ሃገር ኣብቲ ስምምዕ ዝፈረማ ሃገራት ኤውሮጳ ንምድሓኑ ይንቀሳቐሳ ከም ዘየለዋ ብምውቃስ፣ ንመጠን ምምዕባል ዩራንየም ክትውስኸሉ ምዃና ገሊጻ። በዚ ድማ ተግባራውነት ናይቲ ውዕል ጥፍእ ክብል ዝጸንሐ፣ ይቕረታ፣ በዚ ድማ ተግባራውነት ናይቲ ውልዕ ጥፍእ ክብል ዝጸንሐ ኣህጉራዊ ስምምዕ ኣብ ሓደጋ ከም ዝወደቐ ማዕከናት ዜና የቃልሓ ኣለዋ። እንተኾነ ግን ኢራን ዕላማ ምምዕባል ዩራንየም ውሕስነት ጸዓት ንምርግጋጽ እምበር ኒውክለሳዊ ንጥፈታት ንምሕያል ከም ዘይኮነ ኣፍሊጣ። እቲ ቅድሚ ሕጂ 4 ዓመታት ዝተበጽሐ ስምምዕ ኢራን ኒውክለሳዊ መደባት ከተቋርጽ ኣብ ልዕሊኣ ዝጸንሐ እገዳ ድማ ክለዓል ዝብል ይርከቦ። ኣብቲ ስምምዕ ዝፈረማን ምስ ኢራን ጽቡቕ ንግዳዊ ሽርክነት ዘለወን ሃገራት ኤውሮጳን እውን ክወሓስ ከም ዘለዎ ካብ ምግላጽ ሓሊፈን ንምድሓኑ ዝጥቀስ ተራ ከም ዘየበርከታ እዮም ሰብ መዚ ኢራን ዝወቕሱ። ኣብ መወዳእታ፣ ሰራዊት ቱርኪ ሓደ ካብ ላዕለዎት ኣዘዝቲ ዕጡቕ ሰልፊ ሰራሕተኛታት ኩርዲስታን ማለት PKK ከም ዝቐተለ ኣፍሊጡ። እቲ ላዕለዋይ ኣዛዚ ኣብ ሳልስቲ እዚ ምስ ሰሜናዊ ሸነኽ ዒራቕ ኣብ ዘዳውብ ከባቢታት ኣብ ዝተኻየደ ስርሒት ከም ዝተቐትለ እዩ ሰራዊት ቱርኪ ገሊጹ። እንተኾነ ግና ነቲ ቅትለት ብዝምልከት ብወገን እቲ ዕጡቕ ጉጅለ ይኹን ካልኦት ናጻ ምንጭታት ዝተረኽበ ሓበሬታ የልቦን። ኣብቲ ስርሒት ዓሰርተታት ኣባላት ዕጡቕ ሰልፊ ሰራሕተኛታት ኩርዲስታን ከም ዝተቐትሉ ሰራዊት ቱርኪ ብምጥቃስ እቲ ስርሒት ክቕጽል ምዃኑ ኣፍሊጡ ኣሎ። ኣብ መንጎ ሰራዊት መንግስቲ ቱርክን እቶም ዕጡቓትን ንልዕሊ 30 ዓመታት ብዝቐጸለ ግጭት ህይወት ልዕሊ 40,000 ሰባት ከም ዝጠፍአ ጸብጻባት ይጠቕሱ። ክቡራት ሰማዕትና፣ ዜና ቅድሚ ምፍጻም ኣርእስታቱ ክደግመልኩም። ኤርትራ ኣብ ኒጀር ኣብ ዝቃናዕ ዘሎ ፍሉይ ዋዕላ ኣፍሪቃ ትሳተፍ ኣላ። ኣብ ዓሰብ ኣእምራውን ምዕባላውን ስንክልናን ዘለዎም ቆልዑ ናይ ዓረብያ ሓገዝ ተገይሩ። መሰጋገሪ ወታደራዊ ባይቶ ሱዳንን ልፍንቲ ተቃወምቲ ሓይልታትን ንዝተፈጥረ ኩነታት ብሰላም ንምፍታሕ ተሰማሚዖም። ኢራን መጠን ፍርያት ዩራንየም እትውስኸሉ እዋን ከም ዝኣኸለ ኣፍሊጣ። ዜና ኣብዚ ይፍጸም።